ሰላም ክቡራት ተኸታተልቲ መደብ ራማ ኢንተርቴይመንት፣ ከመይ ቀኒኹም? ሓፍትኹም ፌበን እየ። ኣብ ዝሓለፈ ዛንታ ናይቲ ጓል ለጋስ መሬት መሶብ ናይ ሃገርና ጋሽ ባርካ ዝኾነት ጓል ባሮንቱ ሰምሃር ኣቕሪበልኩም ነይረ። ንሎሚ ድማ ካልኣይ ክፋል ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ቀዳማይ ክፋል ሰምሃር ሓደ ዓብዪ ኣቦ ኣብ መንገዲ ከም ዘጋጠምዋ፣ ሃለዋት ናይቲ ብዓይኒ ሪኣቶ ዘይትፈልጥ ወላዲኣ ከም ዘዘንተውላን ኣብ ካልኣይ ርክቦም ክነግርዋ ምዃኖም ምንጪ ከም ዝሃብዋን ርኢና ነይርና። ንገዝኣ እናተመለሰት ድማ ጎፍ ንጎፍ ኣብ መንገዲ ምሳይ ተራኺባ ኢለ ነይረ። ብድሕሪ እዚ ኣቦይ ተስፋይ ብኣካል ሓንቲ መዓልቲ ጥራይ እየ ዝፈልጦም። ሓደ ግዜ ክልተ ደቆም ሒዞም ኣብ ኣስመራ ኣብ ከባቢ ማይ ኣባሻውል ዝወደይ ክሓተካ ደልየ ነይረ በሉኒ። ሽዑ ወዲ ባሮንቱ ምዃኖም ንደቆም ኤክስፖ ከዛውርዎም ከም ዝመጹን ነገሩኒ። እሞ እንታይ ክሕግዘኩም ኣቦ በልክዎም። ዝወደይ ግዜ መስዩ መሕደሪ ዝኸውን ዋግኡ ደሓን ዝኾነ መዕረፊ ኣጋይሽ ክትሕብረኒ ደልየ ነይረ በሉኒ። ጸገም የብሉን ኣቦ ንዑናይ ኢለ ናብ ገዛይ ሒዘዮም መጻኹ። ኣብ ገዛይ ከምጽኦም ፍጹም ስለ ዘይገመቱ ኣዝዮም ተሓጎሱ። ሓጎሰይ ድራር ኮይኑኒ ንዕኦም መግቢ ቀሪበ ኣነ ከይተደረርኩ እየ ሓዲረ። ኣብ ግዜ ቁልዕነተይ ጀሚረ ንዝተምሃርክዋ ኣቦይ ቀሺ ናይ ገዛና ዘዘክሩኒ ሓንቲ ዝፈልጣ ታሪኽ ናይ መጽሓፍ ቅዱስ ኣላ። ሓደ ግዜ ሎጥ ዝበሃል ጻድቕ ሰብኣይ ነበረ። ንዘይፈልጦም ክልተ ኣጋይሽ ድማ መሕደሪ ሃቦም። መሕደሪ ዝሰኣኑ ሽጉራት ዘይኮኑስ ንስራሕ ኣምላኽ ዝተለኣኹ መላእኽቲ እዮም ነይሮም። ኣይገርመኩምን? ጋሻ ይቕበል ኣለኹ ኢልካስ መላእኽቲ ናብ ቤትካ ክተእቱ? እዛ ታሪኽ ምስ ሰማዕኩ ኣጋይሽ ምቕባል ብጣዕሚ እየ ዝፈቱ። ኣቦ ነብሲ ናይ ገዛና ነዛ ታሪኽ ክትርኽዋ እንከለዉ፣ እዞም ደቀይ፣ ሎጥ ንዘይፈልጦም ሰብ እዩ ሰናይ ገይሩ። ንስኹም ድማ ንወገነይ ትብልዎ ጥራሕ ዘይኮነስ ከም ሎጥ ንዝተሸገረ ሰብ ክትተሓባበሩ ኣለኩም እዮም ዝብሉና። ብዝኾነ ነብሰይ ዶ ኣልዕል ኣቢለያ? ጻድቕ ጻድቕ ዶ ይጻወት ኣለኹ? እቲ ዝኾነ ነገር ክነግረኩም ብምባል እየ፣ ኣይትፍረዱለይ። ኣቦይ ተስፋይ ድሕሪ ድራር ከዕርፉ ናብ መደቀሲ እተዉ በልክዎም። ደቀይ ደቅሱ ደኣ እምበር ኣነስ ቁሩብ ከማሲ እየ በሉኒ። ሓፍተይ ድማ ቡን ቀሪባ ንነዊሕ ሰዓታት ብዛዕባ ጋሽ ባርካ፣ ብፍላይ ብዛዕባ እቲ ዝነበሩሉ ከተማ ባሮንቱ ከዕልሉና ኣምሰዩ። ንባሮንቱ ከይረኣኽዋ እየ ፈትየያ። ብልበይ ድማ ኣንታ እዞም በዓል ፊልሞንን መብራህቶምን ካብ ኣብዚ ስራሕ ስኢንና ገለ ዝብሉ ጋሽ ባርካ እዮም ዘይወርዱ በልኩ። ሰብ ክጋየሽ ከሎ ጋሻ ዝቕበል እዩ ጨንቆም። እዞም ኣቦ ከም ዝሓበሩኒ ኣብ ጋሽ ባርካ መጸግዒ ይኹን ድራር ዕለት ኣይሰኣንን እዩ። ክሕብሮም ኣለኒ ነዞም ደቂ ገዛውተይ ብምባል ወሰንኩ። ቡን ተወዲኣ ነናብ ዓራትና ከድና። ኣነ ድማ ሙሉእ ለይቲ ጽባቐን ሃብትን ናይቲ ቦታ ክሓስብ ሓደርኩ። ሓቆም እዮም ድማ በልኩ። በዓል ሰናይትን ዳናይትን ዝበሃላ ጎረባብትና ናብ ተሰነይ እናተመላለሳ ዶ ኣይኮነን ስድረአንን ህይወተንን ቀይረን። ብዝኾነ ንግሆ ኮይኑ ኣቦይ ተስፋይ ምስ ደቆም ናብ ኤክስፖ ፋነኽዎም። ብኡ ገይሮም ድማ ናብ ዓዶም ተመለሱ። ሓደ ግዜ ናብ ባሮንቱ ተዛዊርካ ሓደራኻ ኣብ ከምዚ ቦታ ኣቦይ ተስፋይ በዓል ኢየሩሳሌም ደቆም ኢልካ ርኸበኒ ኢሎምኒ ነይሮም። ሰዓቱ ኣኺሉ ድሕሪ 3 ዓመት እዩ ናብ ባሮንቱ ብስራሕ ወረድኩ። ንእግሪ መንገደይ ድማ ደሃዮም ክሓትት ክብል ንሰምሃር ጎፍ ንጎፍ ምርካበይ ኣዝየ ተሓጎስኩ። ሰምሃር ኩሉ ነገራታ ከም በርቂ ሃረመኒ። ሕጂ እውን ደጋጊሙ ይሃርመኒ ኣሎ። ንዓኣ ምፍታወይ ፈተኽዎ። ረቢሑ ተደሚሩ ኩሉ ግዜ ኣርባዕተ ድዩ ዝበለ የማነ ባርያ? ነገር ሰምሃር ዋላ ሕጂ ምሳይ ከላ ፍቕራ ኣብ ጸጽባሕ እናደመቐ ንህይወተይ የማምቖ ኣሎ። ንዓኣ ምርካበይ ዕድሎት እዩ። ብዙሓት ሓዳር ኣትዮም ከይተረድኦም ብጭቕጭቕ ናብ ፍላስፋ እዮም ተቐይሮም። ሰምሃር ግን ዕረፍቲ እያ። ምስቲ ኣቦይ ተስፋይ ዘዕለሉኒ ባህሪ ደቂ ጋሽ ባርካ፣ ምስቲ ሰምሃር ዝጸንሐትኒ ግዲ ኮይኑ፣ ኩሉ ሰብ ጋሽ ባርካ ከም ሰምሃር ለጋሳትን ግሉጻትን ፈቃራትን ኮይኖም እዮም ዝስምዑኒ። ንዝፈልጦም የዕሩኽተይ መማህርተይ ክንራኸብ እንከለና ብፌስቡክ ሓደ ሓደ ነገራት ናይ ሓዳር ዕላላት ክዕለል እንከሎ፣ ተዘይተመሪዕኹም ጓል ጋሽ ባርካ ርኸቡ እየ ዝብሎም። ኩሉ ከም ናተይ እናመሰለኒ። ዘረፍቲ ሃገርና ንምንታይ ነዚ ከባቢ ዘይዘረፍሉ ይገርመኒ። ካብቲ ምቁር ህይወት ስለ ዘይጠዓምዎ ዶ ይኸውን? ዘይምርኣይ ክሓስም። ኣቦይ ተስፋይ ዝወደይ እንቋዕ ብደሓን መጻኻ ኢሎም ብሓጎስ ተቐበሉኒ። ኣብ ገዝኦም ድማ ሰሙን ቀነኹ። ኣብቲ ዝጸናሕኩሉ ግዜ ኣቦይ ተስፋይ ገዛ ደኣ መን ሓቢርካ ኢሎም ሓቲቶምኒ ነይሮም። ሰምሃር ትበሃል ቆልዓ ኣብዚ ጎረቤትኩም እያ ሓቢራትኒ በልክዎም። እዛ ብርኽቲ ጓለይ ብምባል ታሪኽ ኣቦኣ ከዕልሉኒ ጀመሩ። ኣዝየ ሓዘንኩ። ንሱ ዶ ይኸውን ሓጎስን ሓዘንን ዝተፈራረቐ ህይወት ከም ዘለዋ ዝመሰለኒ? ክረኽባ ኣሎኒ በልኩ። ተጸናጺነ ድማ ናብ ቤት ትምህርቲ ክትከይድ እንከላ ክረኽባ ጀመርኩ። እንታይ እሞ ክብለክ? ኩሉ ነገራ ፈተኽዎ። በቲ ኣዝየ ፈትየያ፣ በቲ ድማ ኣብ ጎና ክኸውን ከም ዘለኒ ፈለጥኩ። ክገርመኩም፣ ካብ ክረኽባ ሰዓት ጀሚረ ብጭቕ ኢላ ብዛዕባ ሽግራ የዕልላትኒ ትፈልጥን እያ። ኩሉ ኣብ ልባ ጤራ፣ ሰሓቕን ጸወታን ንቕድሚት ምጥማት ከመይ ትዓቢ ጥራይ እያ ትሓስብ። ሓደ ግዜ ህይወት ገዛኺ የዕልልኒ በልክዋ። እቲ ጸጽቡቑ ጥራሕ የዕሊላ ዝሓባእክለይ ኣሎ። ንሱ እዩ በለትኒ። ምንም ከም ዘይሓብአትለይ ሓበረትኒ። ብተንኮል ከም ዘይሓብአትለይ ንነብሰይ ተፈለጠኒ። ሰብ ክዛረብ ከሎ ይፍለጥ እዩ። ግና ንምንታይ ዘይሓበረትኒ በልኩ። ድሒረ ከም ዝተረዳእክዎ ግን ንሳ ንሰብ ዘለዎ ጭንቀት ይኣኽሎ፣ ጭንቀት ኣይትወስኽሉ በሃሊት እያ። ከም ኣዘራርባኣ ኩሉ ሰብ ነናቱ ዝኾነ ዝስከም መስቀል ኣለዎ። ንመስቀልካ ድማ ባዕልኻ ኢኻ ትስከማ እምበር ዋላ ወለድኻ፣ ፈታዊኻን ደቅኻን ኣይስከሙልካን እዮም በሃሊት እያ። ግና ጎይታና ኢየሱስ ክርስቶስ እውን እኮ መስቀል ተሰኪሙ ከሎ ቅዱስ ዮሴፍ ተሓባቢርዎ እዩ። ክተሓባበራ ኢለ ድማ ኣቦኺ ኣበይ ኣሎ በልክዋ። ሰንበረት። ይሂዳ ዳይ ኣቦይ ሓቲትካኒ በለትኒ። ኣነስ ትብጻሕኩም ክብል ሰብ ክሰደልኪ ደልየ ሓቲተኪ ብምባል ኣርእስቲ ጠወኽዎ። ሰሓቐት። ካብኡ ብዛዕባ ኣቦኣ ዘሎ ኩሉ ኩነታት ሓበረትኒ። ደሃይ ኣቦኣ ከም ዘይትፈልጥ፣ ሓደ ዓብዪ ኣቦ ግን ምንጪ ክህብዋ ከም ዝኣተስፈውዋ ነገረትኒ። ድሕሪ ነዊሕ ምዉቕን ዕላልና ድማ ኣነ ንገዛይ ንሳ ንገዛ ኣምራሕና። ሙሉእ ለይቲ ብዛዕባኣ ክሓስብ ሓዲረ፣ ንንግሁ ቀዳማይ መዓልቲ ናብ ናይ ዝተመደበኒ ናይ ስራሕ ቦታ ከድኩ። ስርሐይ ኣብ ባረንቱን ከባቢኡን ሰብ ናብ ምስግጋር ዝዋፈሩ ሓለፍቲ ወተሃደራትን ንምስላይ እዩ። ግና እቲ ዘስርሓኒ ክረኽቦ ኣካል ዓብዪ እንዳ እኽሊ መኻዚኖን ዘለዎ ኣዝማ ዝበሃል ከም ሃብታም ነጋዳይ እዩ ዝፍለጥ። እቲ እንዳ እኽሊ እውን ናቱ ኣይኮነን። ብስሙ ንዝንቀሳቐስ ንብረት መንግስቲ እዩ። ምንም ሰብ ኣይግምቶን እዩ። ቀዳማይ መዓልቲ ምስ ረኸበኒ ምስ ሰብ ስለ ዝነበረ በቲ ምስጢራዊ ዝተዋሃበኒ መጸውዒ ነቢል ኢሉ ጸውዓኒ። ብትግረ ድማ ተዛረበኒ። ሕጂ ሰብ ሒዘ ኣለኹ፣ ድሕሪ ፍርቂ ሰዓት ምጻእ በለኒ። ኣብ ቆጸራይ ተመለስኩ። ምስ ተራኸብና ኣብ ሓደ ዕሙር ቤት መግቢ ከም ወይተር ክሰርሕ ምዃነይ ሓበረኒ። ድሒር ምርድዳእ ኣነ ናይ ወይተር ስርሐይ ጀመርኩ። ወይተር እናሰራሕኩ ድማ ህይወት ባረንቱ ኣብ ባረንቱን ከባቢኡን ሰብ ዘንከላብቱ ዘለዉ ሕድሪ መንግስትን ሕድሪ ህዝቦምን ገዲፎም መንግስቲ ዘይኣዘዞም ስልጣኖም ንግዜ ዝጥቀምዎም ዝውዕሉ ሰበ ስልጣናትን ተሓጋገዝቶምን ከላሊ ጀመርኩ። ናይ ወይተር ስራሕ ምስ ደላይን ተደላይን ስለ ዘራኽበካ ሰገርትን ኣስገርትን ክራክብ ጀመርኩ። ኣብ ባረንቱ ከም ለዋህ ሓወይን ሓፍተይን በሃሊ ድራር ዕለቱ ዝምእርር ዘሎ ሰብ ተፋለጥኩ። እቲ ህዝቢ ናይቲ ከባቢ ስራሕ ስለ ዘይንዕቕ ሰምሃር ብስርሐይ ኣይነዓቐትንን። ኩሉ ግዜ ደሃየይ ትገብር ነበረት። ነቶም ደሃይ ኣቦኣ ተስፋ ሂቦማ ዝነበሩ ሰብኣይ ከም ዝረኸበቶም ናይ ሓደ ሓላፊ ሰብ ድማ ስም ከም ዝሓበርዋን ሓቢራትኒ። ንዓኣ ኣይነገርክዋን። ልበይ ግን ተረግ ተረግ በለ። እዚ ዝበሃል ዘሎ ሰብ እቲ ንዓይ ስራሕ ልኢኹኒ ዘሎ ሰብ እዩ። ብርግጽ ከምቲ እቶም ሰብኣይ ዝበልዎ በዓል ግዜ እዩ። ግና ንሓያል ሓያል ኣለዎ ከም ዝበሃል ጽቡቕ ገይረ ክሰርሓሉ ከም ዘለኒ ንነብሰይ የእመንክዋ። ንሰምሃርን ሰምሃር ዝመስላ ክፍቀራ ጥራሕ ዘለወን ኣዋልድ ንፍታሕ ደው ምባል ዓብዪ ናይ ሕልና ዕረፍቲ እዩ ዝህብ። ንጹህ ልቡ ሰብ ከይተዛረበካ ኢኻ ትለኣኾ። ንባዕልኻ ደው ትብለሉ፣ ትሕለቐሉ፣ ምማት እውን እንተሎ ትመተሉ። ሰምሃር ኣብ ገጸይ ስንባደ ስለ ዝረኣየት፣ "ኣጆኻ ኣምላኽ ኣሎ" በለትኒ። ዝተቐረበ መኣዲ ነይሩ። "ንብላዕ ንብላዕ" በልክዋ። ኩሉ ንድሕሪት ገዲፋ ድማ ናብ ናይ ዕላልን ሰሓቕን ወሰደትኒ። ዓቢ ትዕድልቲ፣ ቃንዛኻ ክኢልካ ክትበርህ ምኽኣል ናይ ጸጋ ጸጋ እዩ። ድሕሪ ድራር ናብ ገዛኣ ከፋንዋ እንከለኹ፣ ንመጀመርታ ግዜ ብብርቱዕ ስምዒት ተሓቋቒፍና ተሰዓዓምና። ፈዳይ ሕነ ኣምላኽ እዩ። ሕነ ክፈድየላ ድማ ኣምላኽ ንመንፈሰይ ኣለዓዓሎ። ንዓኣ ድሕሪ ምፍናው፣ ነዚ ተባሂሉ ዘሎ ሰብ ከመይ የጻርዮ ኩሉ ህይወቱ ከጽንዕ፣ ታሪኽ ወለዳ ከጽንዕ ጀመርኩ። ክቡራት ተኸታተልቲ መደብ ራማ ኢንተርተይመንት፣ ሳልሳይ ክፋል ኣብ ዝቕጽል ህይወተይን ህይወት ሰምሃርን ስድራኣን እንታይ ኮነ ከቕርበልኩም እየ። ክሳብ ሽዑ ሰላም ቅነ።